ንምንታይ ተፈቲነ ንምንታይ ኣብ ዕለይ ሓዘን ይወርድ ንምንታይ ዝኩሉ ፀገማት ተደራራቢ ኮይኑኒ ኢልካ ተማርር ትጭነቕ ደለኻ ወይ ድማ ዘማርሩን ዝጭነቑን ርኢኻን ሰሚዕኻን ኣብ ሂወትካ ኣለኻ ሓደ ነገር ክንዝንጉዕ ዘይብልና ኣብ ውሽጢ ቃላይ እንተኣቲና ናይ ግድን ኢና ማይ ክንጥልቂ ኣብዛ ዓለም እዚኣ ክሳብ ዝሃለና እሞ ከዓ ኣብ ሂወት ክሳብ ዝሃለና ናይ ግድን ክንፍተን ግድን ምክንያቱ እዛ ዓለም እዚኣ ናይ ፈተና ክላስ ናይ ፈተና መድረኽ ክሳብ ዝኾነት ሂወት ሒዝካ ክሳብ ዘለኻ ክትፍተን ግዴታ እዩ እቲ ፈተና ክነውሕን ክሓፅርን ክኸብድን ክቐልልን ይኽእል እዩ ስለዚ ፈተና ብሂወትካ ከጋጥም ክመፃካ ናይ ግድን እዩ ንምንታይ መፂኒ ዘይኮነ ክትብል ዘለካ ከመይ ገይረ ክፈትሐለኒ ከመይ ገይረ ስልኽልኽ ኢለ ክወፅለኒ ክትብል ጥራይ ዘለካ ብዛዕባ እዚ ዝገልፅ እየ ከዓ ንእሽተይ ከካፍለኩም ሎሚ ዘካፍለኩም መልእኽቲ ብዛዕባ ካብ ፈተና እንወፃሉ ወይ ድማ ነቲ ፈተና እንህቦ ግብረ መልሲ ኣዝየን ብሉፃት ዝኾና ስነ ሓሳብ ሒዘልኩም መፅእ ኣለኹ ንሰን ድማ ካብ ድንሽን ካብ እንቋቑሖን ክንመሃር ኢና ሓንቲ ድንሽን ሓንቲ እንቋቑሖን ናብ ማይ ውዒ ቅድሚ ምእታውና እታ ድንሽ ኣዝያ ተራር እያ ምክንያቱ ድንሽ ናብ ማይ ውዒ ከይኣተው ከሎ ኣዝዩ ተሪር እዩ እንቋቑሖ ድማ እቲ ቀረፉ ንሱ ዳ እዩ ትረር ዝበለ እምበር ኣብ ውሽጣ ፈሳሲ ዝሓዘት እያ እንድሕር ስብር ተቢልናያ ፈሳሲ ሒዛ ዘላ ስለዚ የብላ ናብ ማይ ውዒ ምስ እተናዮ ናብ ተሸኸርከር ዝብል ሓዊ ዝሃርሞ ዘሎ ማይ ውዒ እንተእቲናየን ክልቲአን እንተብሲልናየን ግን እታ ኣብ መድረኽ ኮላ ናብ ማይ ውዒ ከይኣተወት ኮላ ተራር ዝነበረት ድንሽ ኣብ ማይ ውዒ ምስ ኣተወት ፈርከሽከሽ እያ ትብል ትርፍተት ኢዳ ትህብ ትሰዓር እንቋቑሖ ድማ ብኣንፃሩ ናብ ማይ ውዒ ከይኣተወት ኮላ ፈሳሲ ዓቕሚ ሓፂር ዝነበረ ኣብ ማይ ውዒ ምስ ኣተወት ግን ትተርር ትመልእ ትበዝሕ ትብርትዕ ሕጂ ኣብ መን እዩ ዘሎ እቲ ብርትዕን ድኽመትን ኣብቲ ማይ ውዒ ኣይኮነን ማይ ውዒ ንክልቲአን ብማዕረ ዘፍልሕን ዘሎ ብማዕረ ዝሃርመን ዘሎ እታ ድንሽን እታ እንቋቑሖን ነቲ ማይ ውዒ ዝሃብኡ ግብረ መልሲ ግን ክልቲኡ ዝተፈላለየ ነይሩ መጠን እቲ ዝተፈላለየ ግብረ መልሲ ዝሃብኡ ድማ እታ ሓንቲ ክትሰዓር ኮላ እታ ሓንቲ ድማ እንታይ ገራ ስዒራ ተሪራ ምልእቲ ኮይና ወፅያ ትብላዕ ኮይና ከዓ መወዳእታ ትወፅእ ማለት እዩ እንቋቑሖ ሶ ሕጂ ኣብ ትጋጢምካ ዘሎ ፈተና ኣብኡ ይኮነን ዘሎ ትሽግር እቲ ንስኻ እትህቦ ግብረ መልሲ ነቲ ጋጢምካ ዘሎ ፈተና ብኸመይ ክትፈትሖ ክትክእል ኣለካ ከመይ ጌርካ ክትዕገስ ኣለካ ዘይትፈልጥ እንትኾንካ ግድን ኢኻ ክትማር ወይ ፈተና ኣብ ልዕሊኻ ከስዕርር ከስፋሕፍሕ ናይ ግድን ንኣብነት ኣብ ውሽጢ ወርሒ ተዓጊስካ ክትፈትሖ እንዳኽኣልካ ከለኻ ወርሒ ከይትዕገዝ ክትብል ኣብ ውሽጢ ክልተ ኸነ መፍትሒ ክረኽበሉለኒ ኢልካ ብዘይከውን መንገዲ ብዘይከውን ኣንግል እንተኣቲኻዮ ኣብ 30 መዓልቲ ክፍታሕ ዝግብኦ ኣብ 30 ወርሒ ክትፈትሖ ትኽእል ኢኻ ስለዚ እቲ ፈተና ኣይኮነን ኣብ ሂወትና ከቢድ ኮይኑ ዘሎ እቲ ንሕና እንህቦ ግብረ መልሲ ንስዩ ከቢድ ዘሎ መቸም ኣብዛ ዓለም ካብ ናይ ኣቦና ኢዮብ ዝኸብድ ፈተና ዘጋጥሞ ፍጡር ኣሎ ኢልና ክንዛረብ ኣይንኽእልን ኩሉ ዝነበሩ ሃብቲ ኩሎም ዝነበሩ ደቁ ሰበይቱ ኣዕሩኽቱ ክሒዶሞ እዛ ነብሱ ጥራይ ዘይካሕደቱ ነብሱ ኸማን ብሕማምን ገለን ቆሲላ ፈንፊንዋ ፀሊእዋ እንተኾነ ግን እዚ ኩሉ ጋጢምዎ ከሎ እዚ ፈተና እዚ ኣቦና ኢዮብ ዝሃቦ ግብረ መልሲ ናይ ቆልዓ ክንብሎ ንኽእል ኢና ኣብ ውሽጡ ኣዝዩ ርዝነት ዝሓዘ ዓወት ዝሓዘ ሂወት ዝሓዘ ፍቕሪ ዝሓዘ ፅንዓት ዝሓዘ ዓወታት እኳ እንተሃለዎ እታ ዝተዛረበ ሃይለ ቃል ግን ቆልዓ ክምልሳ ዝኽእል እዩ ኣምላኽ ይብኒ ኣምላኽ ድማ ወሲድዎም ኢሉ ከተፈላስፈና ዘይትኽእል ነዋሕ ዘይኮነት ከተመራምር ዘይትኽእል ሓፃ ኣምላኽ ይብኒ ኣምላኽ ወሲድዎም ኢሉ እዛ ቃል እዚኣ ግን ነቲ ብምሉእ ዘጋጥሞ ሓዘን ትምጥኖ ኢልኩም ተሓስቡ ኣይትምጥኖን እያ ከም ናህና ርድኢት ከምቲ ንዓና ነማርሮ እንተመፂኹም ትምጥኖ ኣይኮነትን እንተኾነ ግን ኣቦና ኢዮብ ነቲ ኣዝዩ ከቢድ ዝኾነ ፈተና ብቀሊል ፈተና ብቀሊል መልሲ ግብረ መልሲ ሂቡ ተዓዊትሉ ስለዚ ከቢድ ዝበሃል ሓዘን ከቢድ ዝበሃል ፈተና ከቢድ ዝበሃል ውድቀት የለን እቲ ንስኻ እትህቦ ግብረ መልሲ ንስዩ ከኽብዶ ዝኽእል ኣዝዩ ነቲ ሓዘን ከጋንኑ ዝኽእል ካብ ዝገርመኩም ንሓዘን ሰቦ ምማት ይኮነን ሓዘን ዝገብሮ እንታይ ደኣ ኣብ ማውታ ናይቲ ሰብ ነቲ ሓዘን ዝበእሲ ዝገብሮ ንኣብነት ብንእስነቱ ክመውት ከሎ ንዕላሙ እንዳሃረመ ከሎ ወይ ድማ ብሓደጋ ክመውት ከሎ ነቲ ሓዘን ዝበእሲ ይገብሮ
እምበር ትሰብ ብምማቱ ኣይኮነን ነቲ ሓዘን ዝበኣሶ ዝገብሮ ንቡር እንድዩ ዝነበረ እንድዩ ስለዚ ከም ሰብ ይመይቱ እኮ እቲ ሰብ ግን ኣብ ማውትኡ ብሓደጋ ስለ ዝኾነ ወይ ድማ ብንእስነቱ ስለ ዝኾነ ከቢድ ገርዎ ስለዚ ነቲ ጋጢምካ ዘሎ ፈተና ከቢድ ገርዎ ዘሎ እቲ ንስኻ እትህቦ ግብረ መልሲ ንሱ እዩ ስለዚ ኣብቲ ዘጋጥመካ ፈተና ዘይኮንካ ከተተኩር ዘለካ ኣብቲ ንስኻ እትህቦ ግብረ መልሲ ክትጥንቀቕ ዘለካ ብትዕግስቲ ክሕለፍ እንዳኸኣለ ኩሉ ከይትዕገስ ክትብል ክተናውሖ ትኽእል ኢኻ ምስ ሰባት ተዘራሪብካ ኮንታክት ፈጢርካ ክትፈትሖ እንዳኸኣልካ ኩለኻ በይነይ ክፈትሖ ኢልካ በይንኻ ክትቃለስ ከለኻ ነዊሕ ዘመናት ነዊሕ ዓመታት ክወስደልካ ይኽእል እዩ ብድሕሪኡ ናብ ሰባት ክትወድቕ ኢኻ ስለዚ ነቲ ዘጋጥመና ፈተና ንሕና እንህቦ ግብረ መልሲ እዩ ኣገዳስን ኣዕዋትን እሞ ነቲ ትህብዎ ግብረ መልሲ ጥንቃቐ የድሊ ምስትውዓል የድሊ ትዕግስቲ የድሊ ኣይሆብ ካብ ድንሽን ካብ እንቋቑሖን ከምኡ ድማ ካብቲ ናይ ኣቦና እዮብ ዝሃቦ ግብረ መልሲ ገለ ነገር ወሲድኩም ክትኮኑ ተስፋ ይገብር ብኻልእ ትሕዝቶ ክመጻኩም እየ ክሳብ ሽዑ ግን ሰሰናይ ንዓኹም ላይክ ሸር ሳብስክራይብ እንዳገበርኩም ድማ ኣባራትዑኒ ባይ ባይ ኣምላኽ ምስ ኩልና ይኹን